زيحو قسلي وقعه صحف بمزقبه ولد جبريل بسلام كل خزمر الله سمعه ولاتي أبوكتن أجرجن زنبر بزعبا سلام كسبخ كسمع كله حد جزي ترجم سلام استرد أخوي مثلاً بزحات كانت حرتي قومتي كابا سلام لبيسهم بزي حنكت سلام مسلو يلان كبلو كتسمعون كلهم انتاي بيسمعكم حتى يزحت تزلهم رحوق مخارا يدلن تاريخ موكاس نبريا نبرخ وقع يدلن سنتتاو كينات تقراي زير آيان نقود يلن كاب سمع خو مدقام سرا خو مزراب يقلني نتفقات تقراي إدو زي حواسة كل يلن نحن تخلي يزبلا كاب مدرقات نمتفا زي تفتسمع عينتات قبن يلن سبي واتو بحاول تتبس رئينا بأمني تجفتفو قتلون رئينا تقراي نمقتال ببعلتو حديش ترئيو زي فلت ميلا عقتاتلا أرئيومنا سب قمد إلكتريكا أداونا أقارون أسيركا نابروباتك كزنا تدربي ريسا حواتنا دوب سجيرو عمري السودان ترخيبو علمون بزسكحكح قبن مصنات زرئي إلى سبسيباتو سب قبل علخوم أزبالة فطور ود سب نمأمانو زتسقم شكانا فتسيمو اتزحزن إذا كله قبن قبل علي تقراي انت فتسم مخنيات زيبلو مخانيو فتسم تتقبن زقربو كسي تقراي سلازخون الترح كام مدرقاز كتأفع اللو ويلوم سلازوصونو ترحيو أمو دما ناب عدو مربتو مرواقو ماتيام يوم إذا كله قبن زفتسمو أموسي إزي كميل كاير السع بعد سرطات شحد دك أنسيو تقراي تلفيرانين أتعمسون ترى عمس أي نبرن بعسلة تلفيران كابهز أنا تحت عدمه كساب شماغلتات فلسخي ترفا استدفرالو اتقدس محسن بقعزيات زتراخسلو حماق صليم تاريخ عبل علي دك أنسيو تقراي تفتسمي هلونا تقراي كقصل سلازلوه هزبي خمسبي نتزقت أموت انتتاو ورار نممكات فيت نفيت قتيمو كبيد مسوقت دما خفيلو حد سدرا مسوقت خفيلة كاب هيوت كساب أكلاو مقداتي كاب تميت كساب سدرا بيتات مبتتان كاب عنوت تكالات كساب سنلبوناو صغطي كاب محبراو قلولاو كساب قطباو من نقع اب تقراي واقا تخفيليو ولا حزون يخفل له ما انت غير ساعن كيد قمن نزاربولو لنامبر نزي زي فل تقراي قالو لي أمنن تقراي بزي مسكحك حق فعسل زحلفه حزي عمتاو بعال حدار سيون كاب رحقون قربان تأخاقيبو زخبرو اللي زول لقوانيو حدار 19 كلتشحن 13 عامة مرت أخسوم بدم نصحان زتلقيتلو علت نيرو قدناتا تخسوم اتسأليم أسفالت كأي حدام زنزعلو ريسا نبورسينو بتقوتتي أفراس كم عنشأتن فحامن ريسا ستتصفصفلو كاب حلنا تقراهي زيت أفق زسكحك حجام لاوه الكيت تفتسيمي ازيون عمت مسأ أبعلت حدار سيون ناتذكرها خنبري ورح حدار كلتشحن 13 نتقراي أي مبالعتون أب عداق حاموس حدار سيون معالتي أب ماريام دنقلت أب اوان قداسة مؤمنان بجملها زهالقو لعلتون نيرا كام ماريام دنقلت دول قداسة زيكونس دول هلكيت موتنيو أقاوحو دم نصحان سماعات عريقو نابقويتا زترعلو زنبرا زسكحك علت أب حانت صحي لعلم 150 تقارو والعا سبيتي كهانات مؤمنان انت جفجفهم ازين كالين بزوح زي تنقرن قفعي أب لعله هزب تقراي تفتسيمي حدا اوان أب حدا محبحبه صانات ترخيبا نيره أب تخبيد اوان تقراي 360 ديجري تخبيبا بمدرن بسماين حوي انت زنبا هو اتحمق جزي سألمات اوان هزب تقراي موتان سألاليوو توساخي تميتن حمامن تدريبوو زحلفو زنبرا مكرا نسألا اكوا زيت من اللي ازنبرا ابتزخدكو محبحبه صانات كابوارح كساب كل التعامد زي ملوح عشالات مليوم نيرم نتن حبحبتي حتيتين ازوم صانات ولدهم ولد زلوو مالو زيبلومون اللو إلى ناني أيتردأنن كمي مالتيو تقرمه كبرها لي دقيمه حتيتين قال يوم دق سواتيوم قال يوم دما ولدهم نابقد الزخديوم بدنقاري استعزبت حنتي خافتن حبحبتي كتردأني جمرت حدث بقصان
ኣሳት ሓደ ዓመትን ፈርቓን ኣቢሉ ዕድመ ዘለዎ ምስ ዝመፀ ይሕቆፍ ናባይ እውን እናስሓቐ መፅዩ ኣብ እግረይ ይጥምጠመኒ ንኸሓቕፎ ንላዕሊ ኣንቃዕሪሩ ክልተ እዳው ዘርጊሑ ሕቆፈኒ ኢሉ ፍቕሪ ክምግቦ ይምሕፀነኒ ኣልዒለ ሓቒፈዮ ብታሕጓስ እቶም ኣብ ትሕቲኡ ዘለዎ ቆልዑ ኢዱ እናዘርገሐ ንታሕቲ ክሕዞም ይመጣጠር እቶም ቆልዑ ቀኒኦም ኩሎም ክብብ ኢሎም ንኽሓቕፎም ጫው ጫው በሉ እዚ ሓቒፍካየ ዘለኻ ኣዲኡ በረኻ እያ ዘላ ብሂወት ተሃሉ ትሰዋእ ንፈልጦ የለን ኣብ በረኻ ወሊዳቶ ናብ ዝምፅያ ኣረኪባትና ክሳብ ቀረባ ግዜ እናመፀት ትረኽቦ ነይራ ክትመፅእ ኸላ ኩሉ ግዜ ብኽያት እዩ ወዳ ሓቒፋ በኽያ ትኸይድ ናይዚ ቆልዓ ዚ ታሪኽ ነዊሕ እዩ ኣእዳው ዘርጊሑ ክትሕዞ ክምስምስ እናበለ ጫፍ ኣእዳው ሕዝ ክተብሎን ከላ እናሰሓቐ ናብ ክሳደ ሽጉጥ ይብል ከይትወስዶ ተቃወምኡ ምግላጹ እዩ ንሳውን ትስሕቕ ተፈታዊ እዩ ቀልቢ ሰባት ናይ ምስሓብ ዝኾነ ነገር ዘለዎ ይመስል እዛ ሓብሓበይት ህፃናት ወጋዕ ቕጸለት ኣነ እውን ተመሲጤ ሰምዓ ኣብዚ ትሪኦም ዘለኻ ህፃውንቲ ነናይ ባዕሎም ብመጽሓፍ ተሰኒዱ ክወፅእ ዝኽእል ታሪኽ ዘለዎም እዮም ናይዚኣቶም ታሪኽ ሓደ ገጽ ታሪኽ ትግራይ እዩ ድማ በለትኒ ርእሰይና ነቕነቕኩ ነቲ ወግዒ ክትቅጽለለይ ከም ዝደሊ ኣመላኸትኩዋ ዳሓን ናይዚ ሓቒፍካዮ ዘለኻ ህፃን ታሪኽ ጥራሕ እንተዋጊዕካ እኹል እዩ ዝመስለኒ ናይ ካልኦቶም ኣብ ዝመጻኻዮ በብሓደ ብዝርዝር ከዋግዕካየ ንሎሚ ግና ናይዚ ጥራሕ ይኣኽለና በቲ ንሳ ዝበለትኒ ተሰማሚዐ ንሳ እውን ወጋዕ ቕጸለት ኣደ ናይዚ ቆልዓ ዕድሚኣ ብግምት ካብ 17 ዓመት ተሓልፋ ይመስለንን እዙይ ማለት ትሕቲ ዕድመ 15 ዓመት እናሃለወት ዝወለደቶ እዩ ካብ ገጻ ክልተ ነገር ይንበብ ከም ወላዲት ትፈትዎ ሓቒፋቶ ትበኪ ተሓዝን በቲ ካልእ ገጽ ከዓ ትጸልኦ ኣይትፈትዎን ሓደ ግዜ ሙሉቕ ኢልዋ ርጉም ዘርኢ ክትብሎ እሰምዕ ስለ ዝነበርኩ ዝኾነ ነገር ስለ ዝጠርጠርኩ ቀስ ኢለ ቐሪበ እያ ዳርጋ መሓዙ ኮይንና ድሓር ደኣ ናይ ልባ ተዋግዕኒ ነይራ ርጉም ዘርኢ ትብሎ ዝነበረት ሓቃ ነይራ ኣብ ናታ ቦታ ኾይነ ክሪኦ ከለኹ እቲ ንሳ ዝገጠማ ንዓይንተ ዝገጥመኒ ነይሩ ኣነ እውን ከምኡ ምባለያ ይምተረፈን ባዕለይ ገሚተ ባዕለይ ደምዲመ ዘጥነሳ እዩ ጠሊምዋ በልኩ ኢለ እውን ስቕ ኣይበልኩን ዘውለዳ ድዩ ክሒድዋ ኢላ ሓቲተያ እሱ ደኣ ናይ ጥዑያት ካብ መን ከም ዝወለደቶ ይትፈልጦን ኣቦኡ ይትፈልጦን ዓይና ረእኽዋ ገሪምካ ድሓቀይ ንዓና እውን ፈለማ ደንገርግር ምባልና ኣይተረፈን ነይሩ ብዕስለ ሰራዊት እያ ተደፊራ ኣቦኡ መን እዩ ኣበይ ዓዱ ካብቶም ዝደፈርዋ ናይ መንኡ ምዃኑ ኣይትፈልጥን ብዕስለ ምስ ደፈርዋ ደርብዮምዋ እዮም ከይዶም ሃለዋታ ጥፊኣ ሓለፍቲ መንገዲ ልዒሎም ናብ ሕክምና ወሲዶማ ድሕሪ ዋርሕ ካብ ዓራት ተስያ ወለዳ ኣሕዋታ በቲ ኹናት ፋሕ ኢሎም ናበይ ከም ዝኣተዉ ሓበሬታ ይብላን ናበይ ትኺድ ዓቕላ ጸይብዋ መጻያ ጸልሚቱ ካልኣይ እንተረኺቦምዋ እንታይ ከም ዝገብርዋ ትፈልጥ እያ ዝነበረት ብሕታዊት ኣማራጺት ሕነ ምፍዳይ ናብ ገድሊ ትግራይ ምጽምባርያ በቃ ተጋዲላ ድሕሪ ዝተወሰነ ዋርሕ ኣካላዊ ኩነታታ ክቀያየር ተፈለጣ ሓድሽ ባህሪ ኣብ ጥዕናኣ ክተሰውዕል ጀመረት እተመኸራ ዓርኪ ትኹን መሓዛ ይብላን መወዳእታ ግና ናብ ሓኪም ከይዳ እንተተመርመረት ጥንስ ከም ዝኾነት ኣርዲኦምዋ ምድርን ሰማይን ዝተገላበጠ ኮይኑ ተሰምዓ ካልእ ሕማም ድሓር ኣጋጠማ ስደዱለይ ኢላ ዓገርገረት ንህይወታ ሓደጋ ከም ዝኾነ ዝተረድኡ ሓካይም ክውስኑ ተጸገሙ ኣማራጺ ስለ ዘይነበሮም ክትወልዶ ከም ዘለዋ ነንባዕሎም ተሰማምዑ ንዓኣ ግና ከም ስዱላ ነገርዋ ኣብ ትሕቲ ክንክን ሕክምና ንኽትጸንሕ እውን ተነጊርዋ ኣብ ማእኸል ሕክምና ገድሊ ንኽትዕቆብ ተገብረ ኣዋርሕ ተቖጺሩ ከብዳ እናወሰኸ ኸይዱ ንሓካይም ዕለታዊ ተሓትት ዝህብዋ መልሲ ተጸበይ ክኸይድ እዩ እናበሉ መዓልታ ምስ ኣኸለ ብኽንደይ መከራ ብኦፕሬሽን ክትወልድ ተገብረ ቆልዓ ብዘይድሌት ኣዲኡ ተወሊዱ ወዲ መን ኢለ እየ ኻዕብዮ ኣቦያ ቤሎ ኢሉ እንተሓተተንስ እንታይ ለየ ክምልሰሉ እዚ ቆልዓ እዚ ኣበይ እዩ ዓዱ ኣዲኡ ትግራዊት እያ ጽቡቕ በዲኡስ ትግራዋ ኣይኮነ ኣቦኡ ኸ ኣበይ ዓዱ ነዞም ኩሎም ሕቶታት መልሲ የብላን ግን ድማ ውላዳ እዩ ከም ወላዲ ትፈትዎ ነዚ ኣይመስለኒ ክትመጽእ ኸላ እናብኸየት ስዕሞ ተሓቕፎ እዛ ትገብሮ ይጠፍኣ ኣፈጣጥሩኡን ኣብ መጻጽኡን ክትዝክር ከላ ይመስለኒ ትጸልኦ ትንፍኖ ካብ ትጠፍእ ልዕሊ 6 ዋርሕ ጌራ ትሰዋ ኣካላዊ መግዳእቲ ይብፅሓያ ብህይወት ተሃሉ ድሃያ ይብልናን ከይንሓትት ኣሃዳኣ እውን ኣይንፈልጦን እዚኣ እንተ ተሰዊያስ
እንታይ ክበሃል ይካል ገጽገጸይ እናጠመተት ክምልሶ ዘይኽእል ሕቶ ሓተተትኒ ነዚ ሓቑፈየ ዘለዎ ቆልዓ ኣትኪረ ጠመትክዎ ኣታ ቆልዓ መን ኢኻ ካበይ ዝቆልካ ኢኻ ወዲ መን ኢኻ መን ኢልና ኢና ክንዕብየካ እንታይ ኢልና ኢና ታሪኽካ ክንነግረካ ብውሽጠይ እዞም ሕቶታት እዚኣቶምን ካልኦትን ናብ ሕልናይ እናመፁ ሃወኹኒ ሓንጎለይ ተናዊፁ ዋይ ከምዚ እውን ደሎኻ ኢኻ ባዕለይ ንባዕለይ ይሕትት እምበር መልሲ ኣይረክብን መልሲ ዘይረክቦ ሕቶ ስለ ዝኾነኒ ነዚ ሓቐፍዎ ቆልዓ ቀስ ኣቢለ ካብ ሕቑፈይ የውርዶ ክኸይድ ከም ዘለኹ ዘስዋዕለ ይመስል ኣብ እግረይ ተጠምጢሙ ውጭጭ ይብል ኣእዳው ዘርጊሑ ሕቆፈኒ ውሰደኒ እናበለ ይምሕፀነኒ ከመይ ኢሉ ክላቕ ተጣቢቑ ኣውያት እዚ ሓብሓቢት ንዓ እንተበለት እንታይ ኢሉ ክሰምዓ ናሕለፍ ኢላ ብሓይሊ መንጢላ ሓቆፈቶ ዋላ እንተ ሓቆፈቶ ኢዱ ሰዲዱ ተመጣጢሩ ናባይ ክመጽእ እናደለየ ኣውያቱ ቀጸለ ንኻሊእ ሓብሓቢት ውሰድዮ ኢላ ኣቐበለታ ንሳውን ንውሽጢ ክፍሊ እናበኸየ ወሰደቶ ይገርመካ እዩ ሰብ ይፈቱ ናይዚ እሞ ዝፍለ እዩ በለትኒ ንኹሎም እዞም ቆልዑ ጠመትክዎም ተመሳሳሊ ታሪክ ከም ዘለዎም ኣዋጊዓትንያ ልብኻ ዝሰብር ዛንታ ኣለዎም ብድሌቶም መሪፆም ዝተወለዱ ይኮኑን ኣበሳ የብሎምን እቶም ብዓመፅ ዝወለድዎም እዮም ጨካናት ኣቦታቶም ጨካናት እዮም ሰብኣውነት ዘይተዓደሎም ናይዞም ህፃናት መጻይኦም ግን የፍርሐኒ ደቂ መኒና እንተበሉናስ ደቂ መኒና ክንብሎም ኣዴታቶም እንተተሰዊአንስ ስድራ ስዋኣት ኢልና ዲና ክንጽውዖም ወይዛ ትግራይ ተሰኪማቶ ዘላ ጉድ ግዜ ሓሊፉስ ታሪክ ኮይኑስ ነዚ እውን ዲና ክነዘንትወሉ ዝተባሃለ ይበሃል እቶም ብህይወት ኣብ ርእሲ ምድሪ ትግራይ ዘለና ደቂ ትግራይ ግና ሕድር ኣለና ሕድሪ ስዋኣት ቃል ኣለና ቃል ስዋኣት ንስድራ ስዋኣት ትግራይያ እነኦምን ኣቦኦምን ካሊእ ኣቦን ኣደን የብሎምን ብትግራይ ክሕብሕቡ ኣለዎም ከመይ ተሓብሐቡ ኣብ ዝብል ሓባራዊ ምርራእ የድሊ ስድራ ስዋኣት ኣብ እንግድዓ ትግራይ እዮም ክዓርፉ ዘለዎም ኣብያተ ትምህርቲ ደቂ ስዋኣት የምህራ ትካላት ሕክምና ስድራ ስዋኣት ይሕክማ ቁጠባዊ ትካላት ንስድራ ስዋኣት ይሕብሕባ ሕድ ስድራ ንስድራ ስዋኣት ከከም ዓቕማ ጉዳይ ስድራ ስዋኣት ንሓደ ትካል ወይ እውን መንግስታዊ ኣብያተ ዕዮ ጥራሕ ዝድርበ ኣይኮነን ሕዚ ንኸዶ ዘለና ካይዳ መሰከፍ እዩ ብቓልን ዘረባን ብኣኼባን ብወፍርን ጥራሕ ዝፍታሕ ጸገም ኣይኮነን መሰረታዊ ፍታሕ ዘምጽእ መደብ ሓንጺጽካ ክእቶ ዘለዎ ጉዳይ እዩ ነዚ መንግስቲ ሓላፍነት ይወስድ የተሓባብር ይምራሕ ሓደ በኹራ ንስድራ ስዋኣት ይፈጠረሎም ካብቲ በኹራ ወጻኢታቶም ዝሽፈነሎም ዕድል ስራሕ ዝፍጠረሎም ድማ ልቓሕ ዝረኽብሉ ኣማራጽታት ክመዓራረየሎም ይግባእ ኣብ ትግራይ ኩናት ዝወለዶ ቁስሊ ኣይሓወየን በሰላ ምልክት ይገድፍ እምበር ኣይቐንዙን ቁስሊ ግን ይቐንዙ እዩ ትግራይ ቁስላ ስለ ዘይሓወየ ትቕንዞ እያ ዘላ ነዚአ ድማ ነቲ ኩናት ዝገደፈልና ቁስሊ ዘይሓዊ ቁስሊ ዝብሎ ዘለኹ ቁስልና ኸነሕዊ ስድራ ስዋኣት ካብ ደበጽ ሓሊፍና ክሳብ ሕልፈቶም ክንሕብሕቦም ይግባእ ዝብል ዘለኹ ኣሰናዳእን ኣቕራብን መዝገበ ወልደ ገብርኤል ኣርታዒ ሰመረ ገብረ መስቀል ሰናይ ቅንያት